ካብ ኩሉ ኩርናዓት ዓለም ንመደባትና ኣብ ደገቢ ኢንተርነት ኣብ ሃገርና ኤርትራ ሃገራት ምብራቅ ኣፍሪቃን ማእከላይ ምብራቅን ከዓ ብሳተላይት ቴሌቭዥን ኣለና ሚድያ ንመደባትና መዓልታዊ ትከታተሉ ዘለኹም ክቡራት ኤርትራውያንን ፈተውትን ዝኸበረ ሰላምታና ይብፃሕኩም። ሎሚ ኣብ ናይ ለውጢ ግዜ ኢና ዘለና። ስለዚ እነቕርበልኩም ዘለና ኣርእስታት ንኩነታት ሃገርና ኤርትራን ከባቢናን ብልክዕ ዝገልፁ ስለ ዝኾኑ ሸር ላይክ እናገበርኩም ናብ ኩሉ ንኽተባፅሕዎን ከምኡውን ትሕዝቶና ኣብ እዋኑ ንኽበፅሓኩም ሳብስክራይብ ብምግባር ስድራ ቤታዊ ተሳትፈኹም ኣይፈለየና። ሰናይ ምክትታል። ንደመር ዜሮ ተደመሮ ዜሮ ይኸውን ዜሮ ዝብል ኣገዳሲ ኣርእስቲ ሒዘልኩም መፅእ ኣለኹ። ኣብ ዝሓለፈ ኣስታት ሰለስተ ዓመት ቁፅሩ ዘሎ ዝኽዘኹን ዝምድናታትን ናይ ዞም ክልተ ጓሓላሉ ከምቲ ዝርእናዮ ዝሓለፈ ናይ መጀመርያ ግዜ ክመፅእ ከሎ ከምዚ ሓድሽ ነቢ ተፈጢሩ ኣብ ኢትዮጵያ ተባሂሉ ኢትዮጵያ ነቢ ወሪዱ ኣብዪ ኣሕመድ በቲ ዝነበሮ ኣዝዩ መደናገረ ቃላትን ሓደገኛ ዝኾነ ሓሶትን ንምሉእ ህዝቢ ዓለም ዘደናገረ ኣዝዩ በዓል ክልተ መልሓስ ጥራይ ዘይኮነስ በዓል ዓሰርተ መልሓስ ሓደገኛ ነፋሒቶም ምዃኑ ዓለም እውን ፈሊጣቶ ዘላ ጉዳይ እዩ። እምበኣር ኣብዪ ኣሕመድ ኣብቲ መጀመርያ ናብ ፖለቲካዊ ስልጣን ዝመፀሉ ግዜ ኣይኮነን ዶ ንህዝቢ ኢትዮጵያ ንህዝቢ ኤርትራ ወይ ንህዝቢ ከባቢ ቅርኒ ኣፍሪካስ ንዓለም ምልእቲ እውን ዘዳናገረ ሓደገኛ ሰብ ምንባሩ ኩላትና ንዝኩር ሓቂ እዩ። ኣብቲ ግዜ እቲ ክንደይ ዘብዘብ ኮይኑ ኣብ ዝተፈላለየ ሃገራት ተበፂሑ እዘን ኣብ ቅርኒ ኣፍሪካ ዘሎ ሃገራት ተኸሊለን ተበፂሐን ስዑድያ ተሰጊሩ ተኸሊሉ ተበፂሑ ኢማራትን ዱባይን ተበፂሑ ራሽያ ተበፂሑ ኣሜሪካ ውን ተበፂሑ ኣብ ካልኦት ዝተፈላለየ ሃገራት እውን ተበፂሑ ዋ እዚ ሰብ እዚ ናይ ብሓቂ ናይ ሰላም ሃዋርያ እዩ፣ እዚ ግድነት ናይ ሰላም ሽልማት እውን ክቕበል ኣለዎ ስለተባህለ ናይ ሰላም ሽልማት ከዓ ከም ዝተቐበለ ኣፀቢቕና ንፈልጦ ጉዳይ እዩ። ስለዚ ንደመር ዘምፀ ጉዳይ ኣይኮነን ዶ ንዓና ንኤርትራውያን ንኢትዮጵያውያን ዚ ንዓለም እውን ዘዳናገረ ካብ ዓለም ዝሰረቐ ኣዝዩ ሓደገኛ ሰራቂ ምኳኑ በዛ ኣጋጣሚ እዚ ሙሉእ ህዝቢ ዓለም ሙሉእ ህዝቢ ኤርትራን ህዝቢ ኢትዮጵያን ካብ ክፈልጦ ዝግበኦ ጉዳይ እዩ። ኣብቲ እዋን ክመፅእ ከሎ ሕጂ መደመር ጥራይ ትበሃል መደመር። እዚ መደመር እዚ ልክ ከምቲ ኣብ እዋን መገሻታት ኣዲስ ኣበባ ኣስመራ ንሰምዖ ዝነበርና ካብ ኢሳያስ እውን በጨቕ በጨቕ ዝብል ዝነበረ ሓሳባት ተወዲኡ ምዃኑ ኩሉ እቲ ነገራት በቃ ሕጂ ሓደ ኮይንና ኢና ክሳብ ሕጂ ዝኽልቲኡ ህዝብታት ከይተፋለጠ ፀኒሑ ንብላሽ ክንዋጋእ ፀኒሕና ንብላሽ ክንፀላለም ፀኒሕና ንብላሽ ተፈላለዩና ፀኒሕና ንክንዝዝኣክል ዓመታት ኢሉ ባዕሉ ዘምፀውን ነይሩ እዩ። ምክንያቱ እቲ ንደመር ዝብል ሓሳባት ናይ ክልቲኦም ምዃኑ እዚ ናይ ክልቲኦም ሓሳባት እዚ ከዓ ንሙሉእ ህዝቢ ኤርትራ ምስ ህዝቢ ኢትዮጵያ ብሓንሳብ ንምንባር ኣብ ትሕቲ መግዛእቲ ናይ ኢትዮጵያ ንምምላስ ዝተወጠነ ውጥን እዩ ነይሩ። ክልቲኦም ኣብ ዝተፈላለየ እዋን ብወግዕን ብዘይወግዕን ስምማዓት ከቲሞም እዮም። ኣብቲ ዝኸተምዎ ስምማዓት እንታይ ትሕዝቶኹም ዝነበሩ ህዝቢ ኤርትራ ዝፈልጦ ነገር የብሉን። ተሓንቲ ዘምፃ ጉዳይ ግን ሰላም ኮይኑ ናይ ባድመ ኩነታት ተፈቲሑ ናይ ደብ ኩነታት መዕለብ ተገይርዎ ስለዚ ንሕና ኤርትራውያን ሕጂ ውሕዳት ህዝቢ ስለ ዝኾና ብሰላም ክንነብር ብቁጠባ ከዓ ኣብ መሰረት ዘለዎ መድረክ ክንበፅሕ እንተኮይና ምስ ኢትዮጵያ ክንሓብር ኣለና። ምክንያቱ ኢትዮጵያ ብዙሕ ህዝብን ሰፊሕ ዕዳጋታትን ዘለዎ ሃገር ስለ ዝኾነት ቀይሕ ባሕሪ ንገዛ ርእስናን ክንሕልዎ ኣይንኽእልን ኢና ተባሂሉ ኢትዮጵያውያን እዮም ምሳና ኮይኖም ክሕልዎ ተባሂሉ ካብ ኢትዮጵያውያን ንምግልጋል ህዝቢ ኤርትራ 30 ዓመት ተቃሊሱ ልዕሊ 65 ሽሕ ምሩፃት መንእስያት ከዓ ኮፍ ኢሉ ንባሕሪ ንክብሪ ንናፅነትን ሓርነትን ዘይኮነን እዚ ኩሉ እዚ ዝተኸፍለ። ስለዚ እቲ ህዝቢ እንታይ እዩ ዓንዚዝዎ እንታይ እዩ ዓንዚዝ እኳ ኣታ ህዝቢ ንደመር ክብል ከሎ ኣብዪ ኣሕመድ መፅኡ መደመር ዘመኑ የመደመር ነው ኢሉ ዘመዱ የመደመር ነው ካልእ ብጅካ ምድማርን ምሕዋስን ካልእ ዝበሃል ቃላት ኣይነበረን።
ከምኡ ስለ ዝኾነ ካብቲ እዋንቲ ክንደይ ዘብዘብ ኮይኑ ክንደይ ዝኽዘኽ ኮይኑ ዝተፈላለዩ ላዕለዎት ሓለፍቲ ህግደፍ ካብ ኣስመራ ናይ ኣዲስ ኣበባ ክመላለሱ ካርኢናዮም ኣባላት ናይ ሃገራዊ ድሕነት ጥራይ ዘይኮነስ ባህሊ ጉጅለታት ባህሊ ከይተረፈ ነቲ ሓደ ቋንቋ ነቲ ሓደ ባህልን ከባቢታት ዘለና ትግራይ ሰንጢቆም ሓሊፎም ናብ ኢትዮጵያ ናብ ዓዲ ኣምሓራ ከይዶም ባህር ዳር ከይዶም ኣርዮም ያኢ ዝምድናታት ክግበር ምስ ኢትዮጵያ ምስ ኣምሓራ ተባሂሉ ንደመር ከ ኢሎም ዘበነ ምድማር ስለ ዝኾነ ገለገለ ካብቶም ደረፍቲ እውን ኣብቲ ቃለ መጠይቅ ሽዑ ዝዛረብዎ ዝነበሩ እቲ ዝብለኒ ምክንያቱ ዶብ ዝበሃል ንሕና ኤርትራን ኢትዮጵያን ኣይድልየናን እዩ። እዚ ሓደ ካብቲ ደራፋይ ወይ ድምፃዊ እስቴፋኖስ ኣብርሃ ዘማሽ ዝበሎ እዩ። ቦርደርለስ እንከውን ኣለና ኢሉ ብእንግሊሽ ከምዛ ዝብላ ዘለኹ ቃላት ገይሩ እዚ ኣብኡ ጥራይ ዘይኮነ ኣብ ብዙሓት ኤርትራውያን ዝሰረፀ ጉዳይ ምንባር ከዓ ፅቢቕናን ዝክረ እዩ። ምክንያቱ ኣብቲ እዋንቲ ሓደ ካብቲ እስያስ ዝመሃዘ ጉዳይ እንታይ እዩ? ንህዝቢ ኤርትራ ተጨንቀሉ ተጥሚዮ ኣዝኻ ተሸቅርሮ መብራህቲ ከምዚ ኣሎ ማይ ከምዚ ኣሎ ከኒና ከምዚ ኣሎ ኣፀቢካ ምስ ሸቅረርካያ ሽዑ ዝኾነ ይኹም ፍታሕ እንተምፅካለ ክቅበሎ እዩ ዝበሃል ኣተሓሳስባ ኣብ ኣጀንዳ ህግደፍ ነዊሕ ዓመታት ዝሰርሐሉ ጉዳይ እዩ። ምክንያቱ ኣብ ቀላይ ዝጠሓለ ሰብ ዕቕዕቕ እንተኣኢሉ ኣብ ክንዲ በትሪ እሾኽ እንተደ ኣቐቢልካ ነታ እሾኽ ክሕዛ ግድነት እዩ። ምክንያቱ ካብታ ቀላይ ክወፅእ እንተኮይኑ ኣማራፂ የብሉን እሾኽ ዓቲሩ ክወፅእ ኣለዎ። ልክዕ ከዓ ህግደፍ ነዚ ፖሊሲ እዚኦም ተኸቲሎም ንህዝቢ ኤርትራ ተጨንቀሉ ሞ ድሓር ምስ ኣምሓራ እንትሓወስ ንኤርትራ ንባሕሪ ኤርትራ ናብ ኢትዮጵያ ንምለሶ እንድሕር ኢልናዮም ክቕበልዎ እዮም። ምክንያቱ ካብዚ ጭንቀት እዚ ንምውፃእ ዝኾነ ይኹን ምርጫ ህዝቢ ኤርትራ የብሉን ዝበሃል ሓደ ካብቲ ህግደፍ ንነዊሕ ዓመታት ዝሰርሐሉ ጉዳይ እዩ። እምበኣር ንደመር ኮይኑ ንደመር ተባሂሉ ክንደይ ተዘሊሉ ክንደይ ተዓሊሉ ክንደይ ተደቢሉ ክንደይ ጋብ ተኸዲኑ ክንደይ ዝተፈላለየ ኣብ ኦሮምያ ከትካ ክንደይ ተበሊዑ ባህር ዳር ከትካ ክንደይ ተበሊዑ ኣብ ደቡብ ህዝቦች ከትካ ክንደይ እዋ እዚ ዕብዳን ናይ ምድማር ንበይና ዓይነት እዩ ነይሩ። እምበኣር መወዳታት ንደመር ዝበሃል ዝነበረ ከዓ ዜሮ ተደመሮ ዜሮ ይኸውን ዜሮ ኮይኑ ምክንያቱ ከምቲ ንሳቶም ዝሓስቦ ዝነበሩ መደመር እንተደ መፅ እዩ እቲ ናይ መደመር ዝበሃል እውን ከም ክልሲ ሓሳብ ነዊሕ ዓመታት ዝፀንሐ ኣብ ውሽጢ ኣብዪ ኣሕመድ እውን ኮይኑ ኣብ ውሽጡ ከም ጥጅእ ተጠጅኡ ዝነበረ ብቕሉን ጌሶን ተገይርዎ ሸርክረክ ዝብል ነበረ ሓሳባት እዩ። እዚ ከዓ ከምኡ ስለ ዝኾነ መፅሓፍ ተፃሒፉ ያ እዩ መደመር ዝበሃል ከዓ ኣብዪ ኣሕመድ ብዛዕባ እዚ ሓድሽ ነገር ኮይኑ መፅሓፍ ፅሒፉ ተባሂሉ። ምክንያቱ እዚ ሓደ ካብቲ ዘይክውንነት እዩ። ምክንያቱ ኣብ ግዜ ሕብረት ሶቪየት ዝነበረትሉ ግዜ ሚካኤል ጎርባቾቭ ናብ ፖለቲካዊ ስልጣን ክመፅእ ከሎ ልክዕ እቲ ኣብቲ እዋን እቲ ፔሬስትሮይካ ዝበሃል ዝነበረ ግላስኖስ ግሉፅነት ዝበሃል ዝነበረ ሙሉእ ህዝብ ሩስያ ኣብ ትሕቲ ከቢድ ፀቕጢ ንነዊሕ ዓመታት ስለ ዝፀንሐ ብኮሚኒዝም ተፀቂጡ ስለ ዝነበረ ህዝቢ ራሽያ ነቲ ግላስኖስ ዝበሃል ተቐቢሎ ፔሬስትሮይካ ካ ተቐቢሎ ለውጢ ቁልጡፍካ ዝኾነ ሚካኤል ጎርባቾቭ ኣብ ሩስያ ለውጢ ምፅኡ ሩስያ እውን ተዓባይ ሃገር ዝነበረት ኣብ ብዙሓት ዝተፈላለያ ሃገራት ተመቂላ እታ ሩስያ ትበሃል ዘላ ጥራሕ ሕጂ ንበይና ተሪፋ እቶም ካልኦት ዓበይቲ ንሩስያ ከም ሓደ ፌደራላዊ መንግስቲ ኣቁሕመና ዝነበረ ግን ኩለን ካብ ሩስያ ወፅአን ንንገዛርሰን ሃገራት ኮይነን እዚ ከዓ ሕጂ ዝወጠጦ ዝክመፅእ ከሎ መደመር ዝበሃል ምክንያቱ ከምቲ ንሱ ዝገለፆ ኣብቲ እዋንቲ ብዛዕባ ናይ ትግራይ ኣመልኪቱ ሸፈፍ ክብሎ ከሎ ነቲ ዘረባ ካብ ሕጂ ንድሓር ዝግንፀል ካብ ኢትዮጵያ የለን ኢሉ ምክንያቱ ዓንቀፅ 39 ኣብቲ ፌደራላዊ ቅዋም ሓደ ክልል ክሳብ ናይ ገዛ ርእሱ መንግስቲ ምፍላይ መሰል ነይርዎ እዩ። ነዚኣ ክሓካ ስለ ዝደለየ ብእስያስ እውን ብዙሕ ጎስጓስ ስለተገብረላ ዓንቀፅ 39 ንብል ስለ ዝነሮ እስያስ ሓደ ካብቲ ኣብዪ ኣሕመድ ኣብቲ እዋንት ዝበሎ ምንፃል ዝበሃል ካብ ሕጂ እንዳሓር የለን ኣይኮኖ ዶ ብሕጂ ዝንፀሉ እዚ ነቶም ቅድሚ ሕጂ ተነፂሎም ዘለውን ክንመልሶም ኢና ኢሉ እዚ ብወግዒ ኣብ ካቢነት ዝተዛረቦ ዘረባ እዩ። ሕጂ እቶም ቅድሚ ሕጂ ተነፀሉ መን እዮም? ኤርትራውያን። ስለዚ ነቶም ቅድሚ ሕጂ ዝተነፀሉውን ክንመልሶም ኢና። እዚ ናይ መደመር እዩ። እምበኣር ነዚ መደመር እዚ ግብራዊ ነገር ክገብሮ እንድሕር ኮይኖም ሕጂ ቅድም ንህዝቢ ትግራይ ከጥፉኡ ነይርዎም። ህዝቢ ትግራይ ከም ህዝቢ መጠን
سراوي تقرأي كم سراوي مثلا مرحنت كأخم مرحنت مثلا بوملو خطفنيرو باسم وياني باسم جنتا تبعيلو من غني هاتون تايت حجتي بوليسي ويتميلا انت دعا إساياس ويانا دل كوينو ويانا خبال تراي اللي عسران قرن عمد كوين اللو حجيتي مزمور عبي تيبيا قن ويانا خوني بلون درفوق يرنيروم اتو درفن تاي حجي عبي ارترا اتو درفو ويانين سلازي عبي تيبيا ها ويانا هاي تبالو انت دعا جنتا حجي إذا حدا خبتي زمازو حدش درفي لالما يلالو ناتو مخانو خاص بيران فلتا قدايو مسكم زي تاساسير زغيد مبار حجي اتحادي كعنقفهم زغيلنا بوليتيكا وسلطان ونوصح حزب تقراي سلاز نوري باسم حقي وينا بحقي مقراب تباهلو إذا خينات زي قد ما حد عمت توليعو إذا خينات زي توليع تراي دي خوني بنزين تنسني سوو أبت بنزين استنسني سقا إزم تمكحتني تازياتهم بملهم حريرهم أنت أخوينهم كاريت خوينهم كم زلوها نري زلنا قد دايو مبار حجي تمدمار زبروا بلاش كنتو كنتو يزي تسامو كلو كنتو يساوبل نزي كغوري ام زغن دي عمتات قوي يمن كن دي عمتات ريس امن كن دي عمتات غنزب فسيسو كن دي بيليون كا غنزب سممع إسياسن ابن تسامامي ام سراويت بمولونا ارترا ابي تبعاتين غواغا زون بواغا غنزب ستتمنى قدايو إذا مستيرات زي ما عالتو مس آخر قصي لهم تسيو زغول زقبر زنبرة قدائن زغول سراويت لعلى أربعة خفر سراويتات ناب إثيبيا ناب تقرأي آتيو زقورو زنبرة زولون متوتو تاو كساب ساعات زغن بغن زب استقورة سممي مبار حجي ندمر إلام إذا ندمر زغا موداتو أبزلو مدهري سلسة ميتن سستان حموشتن عمتات ناي زغينات زي ما عالتا زحالة فخن ريو خلنا ندمر درجة بس يحوز الله زيرو تدمر زيرو يخون زيرو كبرات سمعتي كالك زيبتا مساسارة حسو خسام الرخب عبز الله سلامكم يبزح